ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሓጺር ታሪኽ ህይወት ኣሌክሳንደር ኢሳቕ። 190 ሴንቲሜተር ዝቑመቱ ኣሌክሳንደር ኢሳቕ ኣብ ብቐረባ መጻኢ ሓደ ካብቶም ከዋኽብቲ ኩዕሶ እግሪ ክኸውን ክእለትን ብቕዓትን ዝውንን ድንቂ ዝኾነ ኣጥቃዒ እዩ። እዚ ብ21 መስከረም 1999 ካብ ኤርትራውያን ስድራ ቤት ኣብ ሶልና ዝበሃል ከባቢ ናይ ስቶክሆልም ዝተወልደ ኤርትራዊ ሽወደናዊ፣ ኣብዚ ግዜ እዚ ኣብቲ ዝለዓለ ናይ ኤውሮጳ ኩዕሶ እግሪ ብደረጃ ፕሮፌሽናል ይጻወት ኣሎ። ኣሌክሳንደር ኢሳቕ ጌና ወዲ 6 ዓመት ከሎ እዩ ምስታ ኣብ ከባቢኦም ትርከብን ኣብ ሽወደን ድማ ዓቢ ዝናን ህቡብነትን ዘለዋ AIK ትበሃል ክለብ ክጻወት ዝጀመረ። ካብ ቁልዕነቱ ጀሚሩ ምስታ ክለብ ብዝተመልመለ ኣሌክሳንደር፣ ብዕለት 28 ለካቲት 2016 ኣብ መበል 16 ዓመቱ ንመጀመርያ ግዜ ማልያ AIK ወድዩ ተጻወተ። ኣብታ ዕለት ኣብ መበል 75 ደቂቕ ተቐይሩ ብምእታው፣ ኣብ ግጥም ዋንጫ ሽወደን፣ ማለት ከም ናይ ዓዲ እንግሊዝ FA ካፕ ምዃኑ እዩ፣ ኣንጻርታ ኣብ ራብዓይ ዲቪዥን ትጻወት ዝነበረት ቴንሁልትስ IF ሓንቲ ሸቶ ኣመዝገበ። እዚ ኣብ ፈለማ ጸወታኡ ሸቶ ዘመዝገበ ድንቂ ዝኾነ ተጻዋታይ፣ ኣብ ታሪኽ ናይታ ክለብ ብዕድመ ዝነኣሰ ሸቶ ኣመዝጋቢ ክኸውን እውን በቕዐ። ኣብታ ዓመት እቲኣ ድማ ዝበለጸ ጀማሪ ተጻዋታይ ናይታ ክለብ ሽወደን፣ ማለት ኦልስኢንስታንስ ኮርነር ኦፍ ዘ ይር ተባሂሉ ተሸለመ። ብ7 ሚያዝያ 2016 ኣሰልጣኒ ክለብ AIK ኣንድሪያስ ኣልም ንኣሌክሳንደር ኢሳቕ ኣብ ግጥም ኣብ ናይ ዓዲ እንግሊዝ ፕሪምየር ሊግ ምዃኑ እዩ ኦልስቬንስካንስ ዝበሃል ኣንጻር ክለብ ኦስተርሱን DF ክጻወት ናብቲ ግጥም ኣሰለፎም። ኣሌክሳንደር እውን ኣይደንጎየን፣ ኣብታ ጸወታ ሓንቲ ሸቶ ብምምዝጋብ ጋንትኡ 2-0 ክትዕወት ዓቢ እጃም ኣበርከተ። ኣብተን ዝሰዓባ ውሑዳት ግጥማት ኣሌክሳንደር ብዘርኣዮ ብቕዓትን ብዘመዝግቦ ዝነበረ ሸቶታትን ብ3 ግንቦት 2016 ኣብ ንኡስ ዕድሚኡ ክሳብ 2018 ዘጽንሖ ናይ መጀመርያ ፕሮፌሽናል ኮንትራት ምስ ክለቡ AIK ፈረመ። ድሕሪ ቁሩብ ሳምንታት እቲ ኣብ ልዕሊ ኣሌክሳንደር እምነት ብምሕዳር ኣብ ዓቢ ብዙሓት ግጥማት ከሰልፎ ዝጀመረ ኣሰልጣኒኡ ኣንድሪያስ ኦልም ካብታ ጋንታ እኳ እንተተባረረ፣ እቲ ንዕኡ ተኪኡ ዝመጸ ሓድሽ ኣሰልጣኒ ሪካርዶ ኖርሊን እውን ኣብ ልዕሊ ኣሌክሳንደር እምነት ብምሕዳር ቀጻሊ ከሰልፎ ጀመረ። ኣሌክሳንደር ኢሳቕ ብ21 መስከረም 2016 ኣብ መበል 17 ዓመቱ ልደቱ ካብ ክለብ AIK ኣይኮነን ህያብ ልደት ተቐቢሉ። እንታይ ደኣ ንሱዩ ንክለቡን ንደገፍቱን ናይ ዓመቱ ልደት ህያብ ኣበርኪትሎም። ኣብታ ዕለት እቲኣ ኣብ ግጥም ደርቢ ማች ኣንጻርታ ናይ መዋእል መተሃላለኽቶም ዝኾነት ጓል ከተምኦም ዮርጎንደንስ AF ክልተ ኣገደስቲ ሸቶታት ብምምዝጋብ ክለቡ 3-0 ክትዕወት ኣኽኣላ። ሓጎሶም ክቆጻጸሩ ዘይከኣሉ ደገፍቲ AIK ድማ ብቋንቋ ሽወደን ገይሮም "ርሑስ በዓል ልደት ኣሌክሳንደር፣ 100 ዓመት ንበረልና" እናበሉ ኣብቲ ስታድዮም ብዓውታ ዘመሩሉ። ኣብዛ ግጥም እዚኣ ድማ ወዲ ጋንትኡ ንኣሌክሳንደር ዝነበረ ናይጄርያዊ ኣጥቃዓይ ችኑዲ ኦባሲ ሽወደን ተካኢ ዝላታን ኢብራሂሞቪች ከም ዝረኸበት መስከረሉ። ብ23 ጥሪ 2017 ኣሌክሳንደር ኢሳቕ ምስታ ኣብዚ ግዜ እዚ ብኣሰልጣኒ ክለብ ሊቨርፑል ትእለ ዘላ ዮርገን ክሎፕ ኣቢሉ ኣብ ቡንደስሊጋ ናይ ጀርመን ዓብላልነት ሒዛ ዝነበረት ዓባይ ክለብ ቦሩስያ ዶርትሙንድ ብምስግጋር ክሳብ 2022 ዘጽንሖ ነዊሕ ኮንትራት ተፈራረመ። ዋጋ መሸጣ ኣሌክሳንደር ኢሳቕ ብወግዒ እኳ እንተዘይተነግረ፣ ገለ ምንጭታት ግን ከባቢ 9 ሚልዮን ኤሮ ምዃኑ ይሕብሩ። እዚ ድማ ኣብ ታሪኽ ምስግጋር ተጻወቲ ክለባት ሽወደን ማለት ኦልስቨንስካ ሪከርድ ሒዙ ዝለዓለ መጠን ገንዘብ እዩ። ገለ ምንጭታት ከም ዝሕብሮ፣ ኣሌክሳንደር ካብ ዓርሞሽሽ ክለብ ሪያል ማድሪድ ንዝመጾ ዝነበረ ናይ ምስግጋር ዕድል ከም ዘይተቐበሎ እዩ ዝንገረሉ። እዚ ድማ ኣብ ንኡስ ዕድሚኡ ስለ ዝርከብ ኣዝዩ በሊሕ ስጉምቲ ምዃኑ እዩ ዝግለጽ። ምኽንያቱ ከም ሪያል ማድሪድ ዝኣመሰላ ክለባት ናይ ምስላፍ ዕድል ኣዝዩ ጸቢብ ስለ ዝኾነ፣ ናይ መጻኢ ዕድሉ ኣብ ሓደጋ ክወድቕ ይኽእል እዩ። ኣሌክሳንደር ኢሳቕ ብዕለት 14 መጋቢት 2017 ሓዳስ ክለቡ ቦሩስያ ዶርትሙንድ ኣንጻር ስፖርት ፍሮንድ 3-0 ኣብ ዝሰዓረትሉ ናይ መጀመርያ ግጥሙ ኣካየደ። ኣብታ ዓመት እቲኣ ድማ ምስ ክለቡ ብምዃን ናይ 2016-17 ማለት ዋንጫ ጀርመን DFB ፖካል ብምዕዋት ቦኽሪ መዳልያ ኣንጠልጠለ። ኣብ ዓመተ ስፖርት 2018-19 ኣብ ቦሩስያ ዶርትሙንድ ክስለፍ ዕድል ዘይረኸበ ኣሌክሳንደር ኢሳቕ ብመልክዕ ልቓሕ ናብ ሆላንዳዊት ክለብ ዊለም 2 ተሰጋገረ። እዛ ኣብ ዳች ኤሬዲቪዜ ትጻወት ሆላንዳዊት ክለብ ኣዝዮም ህቡባትን ተጻወቲ ከም በዓል ቪርጊል ቫን ዳይክ፣ ያፕ ሳምን ማርክ ኦቨርማርስን ዝኣመሰሉ ህቡባት ተጻወቲ ዝተጻወቱላ ክለብ እያ። ኣሌክሳንደር ኢሳቅ ብ28 የካቲት 2019 ኣንጻር ኤዚ ኣልክማር ኣብ ዝተሰለፈሉ ማዕረ እትገብር ሸቶ ኣመዝገበ። በዚ እውን ኣየብቅዐን። ኣብታ ግጥም መዐወቲ ሸቶ ብምዝጋብ ንክለቡ ዊለም 2 ናብ ፍጻመ ዋንጫ ሆላንድ KNVB ካፕ ንክትበጽሕ ዓቢ ኣስተዋጽኦ ገበረ። እዚ ኸኣ ከም FA ካፕ ዝዓይነቱ ውድድር ሆላንዳዊት ክለብ ዊለም 2 ድሕሪ 14 ዓመታት ንመጀመርያ ግዜ እያ ትበጽሖ ዘላ። ኣሌክሳንደር ኢሳቅ ብ30 መጋቢት 2019 ኣንጻር ፎርቱና ስታድ ኣብ ዝገጠመሉ ኣብ ሓደ ግጥም ሰለስተ ፍጹም ቅላዓት ማለት ሪጎለ ብምዝጋብ ጋንቱ 3 ብ2 ተዓዊታ ወጸት። እዚ ድማ ኣብ ታሪኽ ኤሪዲቪዜ ሆላንድ ከም ሪከርድ ኮይኑ ተመዝጊቡ ኣሎ። ምኽንያቱ ኣብ ሓደ ግጥም ሰለስተ ሪጎለ ኣመዝጊቡ ዝፈልጥ ተጻዋታይ ስለ ዘይነበረ። ኣሌክሳንደር ኢሳቅ በዚ ከየብቅዐ ዳርጋ ኣብ ነፍሲ ወከፍ ግጥም ሸቶ እናመዝገበ ንደገፍቱ ክለቡ ኣብ ምስርሳር ይርከብ። ክሳብ እዚ ሕጂ ድማ ኣብ 13 ግጥማት 13 ሸቶታት ኣመዝጊቡ ኣሎ። ኣሌክሳንደር ኢሳቅ ብዕለት 8 ጥሪ 2017 ምስ ሃገራዊት ጋንታ ሽወደን ብምስላፍ ናይ ፈለማ ግጥሙ ኣንጻር ኣይቮሪኮስት ኣካየደ። ኣብታ ሃገራዊት ጋንታ ሽወደን 2 ብ1 ዝተሰዓረትሉ ምሕዝነታዊ ግጥም ኣሌክሳንደር ኣብ መበል 62 ደቂቕ ተቐይሩ ብምእታው በኹሪ ግጥሙ ኣካይዱ። ድሕሪ ኣርባዕተ መዓልታት ማለት ብ12 ጥሪ 2018 ኣንጻር ሃገራዊት ጋንታ ስሎቫክያ ካብ መጀመርያ ናይ ምስላፍ ዕድል ኣብ ዝረኸበሉ ምሕዝነታዊ ግጥም ሓንቲ ሸቶ ብምዝጋብ ሃገራዊት ጋንታ ሽወደን 6-0 ንክትዕወት ዓቢ እጃም ኣበርከተ። በዚ ድማ ኣብ ሃገራዊት ጋንታ ሽወደን እቲ ብዕድመ ዝነኣሰ ሸቶ ኣመዝጋቢ ኮይኑ ሪከርድ ሒዙ ይርከብ። ብዕለት 23 መጋቢት 2019 ድማ ኣብ መጻረዪ ዋንጫ ኤውሮጳ ኣንጻር ሃገራዊት ጋንታ ሩማንያ ኣብ መበል 88 ደቂቕ ተቐይሩ ብምእታው በኹሪ ጸወቱ ምስ ሃገራዊት ጋንታ ሽወደን ኮምፒቲቲቭ ኣፒራንስስ ኣካየደ። ድሕሪ ኣርባዕተ መዓልታት ድማ ኣንጻር ሃገራዊት ጋንታ ኖርወይ ተቐይሩ ብምእታው ነታ 2-0 ተመሪሓ ዝነበረት ሃገራዊት ጋንታ ሽወደን 3 ብ3 ብምፍልላይ ኣብ ዘይሜድኣ ነጥቢ ተማቒላ ክትወጽእ ዓቢ ኣስተዋጽኦ ገበረ። ኣሌክሳንደር ኢሳቅ ብዘለዎ ተውህቦን ክእለትን ኣብ ዝሓጸረ እዋን ኣብቲ ዝለዓለ ደረጃ ክበጽሕን ከመዝግቦም ዘሎ ሸቶታት ከሰራስረናን እናተመነና ጽቡቕ ዕድል ንምነየሉ።